ቀዳማይ ሳሙኤል ምዕራፍ 30። ቀዳማይ ሳሙኤል ምዕራፍ 30። ኣሜን። መጽሓፍ ቅዱስ ዝሓዝኩም ሰባት ኩልኹም፣ ቀዳማይ ሳሙኤል ምዕራፍ 30 ካብ 1 ጀሚርና ብሓባር ከነንብቦ ኢና። ዓው ኢልኩም ምንባብ ኣይትኽእሉን ኢኹም። እስከ ዓው ኢልና ክነንብብ ኢና። ካብ 2። ነንስተን ኣብኣ ዝጸንሑ ኩሎምን ካብ ንኣሽቱ ክሳዕ ዓበይቲ ማሪኾምወን ነበሩ። ግናኸ ኩሉ እቲ ህዝቢ ነፍሲ ወከፍ ብዛዕባ ኣወዳቱን ኣዋልዱን ስለ እተመረረ፣ ንዳዊት ብዳርባ እምኒ ይቐትልዎ ይብሉ ነበሩ እሞ፣ ኣዝዩ ጨነቖ። ዳዊት ግና እግዚኣብሔር ኣምላኹ ጸንዐ። ዳዊት ድማ ንኻህን ኣብያተር ወዲ ኣሂሜሌክ፣ "በጃኻ ኤፎድ ኣምጽኣለይ" በሎ። ኣብያተር ከኣ ነቲ ኤፎድ ናብ ዳዊት ኣምጽኦ። ዳዊት ድማ፣ "ነቶም ዝዘመቱ ጭፍራስ ክስዕቦም ዶ፣ ከርክቦም ዶ እኽእል እየ?" ኢሉ ንእግዚኣብሔር ጠየቖ። ንሱ ድማ፣ "ብርግጽ ከተርክቦም፣ ብርግጽ እውን ነቲ ምርኮ ክትመልሶ ኢኻ እሞ ስዓቦም" በሎ። ሽዑ ዳዊት ንሱን እቶም ምስኡ ዝነበሩ 600 ሰባት ከዱ። ኣብ ሩባ በሶር ምስ በጽሑ ዝተረፉ ኣብኡ ጸንሑ። 200 ሰባት ንሩባ በሶር ምስጋር ክሳዕ ዝስእኑ ደኺሞም ድሕሪት ተረፉ። ዳዊትን 400 ሰቡን ግና ሰዓቡ እንዳበለ ሓደ ኣማሌቅ ከም ዝረኸቡ፣ እቲ ቦታ ናይ ጸላእቶም በየን ከም ዝኸዱ ከም ዝሓበሮም፣ ዛት ኦኬ ተወረድኩ ክሕግዝ ኢሉ ምስ ወፀ፣ ክሕግዞም ኢሉ ንውግእ ምስ ወፀ፣ "ኖ፣ ኖ፣ ኖ፣ ንስኻ ደኣ ምስ ሳኦል እንዲኻ። ንስኻ ምሳና ተኸይድካ፣ ሳኦል በዝን ተቐባቢልኩም ከተጥፍኡና ኢኹም" ኢሎም መኺሮም ተመለስ ኢሎም። ስለዚ ተቐባልነት ዝሰኣነሉ ሰዓት እዩ። ነገስታት ናይ ፍልስጤም፣ "ኖ፣ ኣይትኸይድን ኢኻ፣ ምሳና ኣይትወፅእን ኢኻ" ኢሎም ምስ መለስዎ፣ ክምለስ ከሎ ኸዓ ነቶም ዘለውዎ ሰራዊት ሒዙ እዩ ኸይዱ ነይሩ ምስኦም ክሕግዝ። ክምለስ ከሎ ኸዓ ድንገት ኣማዕድዩ ተረኣያ፣ እታ ዝነብራ ዝነበረ ጺግላግ ትበሃል ከተማ፣ ኣንስቱን ኣንስትታቱን ኣንስቶም ኩሎምን ቤቱን ደቁን ካልእ ንብረቱን ዘለዎ ዘበለ ዝቕመጣ ዝነበረ ከተማ ጺግላግ ብሓዊ ተተኲሳ ጸኒሓ። ስለዚ በዚ ወላ ሓደ ዘሐጉስ ነገር የብሉ። ንቕድሚት እንተረኣየ ድማ ወላ ሓደ ነገር ተስፋ ዝገብሮ ነገር የለን። ኣብ መንጎ እዚ ምስ ቀረበ፣ ሓቂ ድዩ ኢሉ ምስ ቀረበ፣ እወ ሓቂ ኮይኑ ጸኒሑ፣ ተተኲሳ ዘሎ ዘበለ ኩሉ ምርኮ ኮይኑ ተወሲዱ፣ ጸላእቱ ኩሉ ወሲዶሞ ጸኒሑ። ኣብዚ እዋን እዚ እቶም ነፍሶም ተመረረ፣ ጭኑቓት፣ ሰብ ዕዳ ዝነበሩ፣ ባዕሉ ትሬንድ ገይሮም፣ ባዕሉ ዘሰልጠኖም፣ ኣብ ጉድጓድ፣ ኣብ ሓደ በዓቲ ነዞም ኩሎም ኣሰልጢኑ፣ ኣሑዳላም ዝበሃል ተደይተጋጊ፣ ኣብኡ ኣሰልጢኑ ነዞም ሰባት እዚኣቶም፣ ንገሊኣቶም ሜጀር ጀነራል፣ ንገሊኦም ጀነራል፣ ንገሊኦም ስልጣን ሂቡ፣ ንኩሎም ናይ ሰራዊት ዕጡቓት ገይሩ፣ ብርቱዓት ናይ ዳዊት ሰራዊት ተባሂሎም ክሳዕ ዝጽውዑ፣ እዚኦም ጭኑቓት፣ ነፍሶም ተመረረ፣ ካብ ጎድፍ፣ ካብ ገለ፣ ካብ ገለ፣ ካብ ገለ ውፅኡ ሰብ ዝገበሮም ሰባት፣ ኣብዛ ሰዓት እዚኣ ድማ እዞም ሰባት እዚኣቶም ግልብጥ ኢሎሞ። ፈታዊኻ ክግልበጠካ ከሎ፣ ዘዕበኻዮ፣ ሰብ ዝገበርካዮ፣ ቁልፊ ዝኣሰርካሉ ሰብ፣ ኣብ ብዙሕ ቁም ነገር ክበቅዕ ዝገበርካዮ ሰብ ክኽሕደካ ከሎ፣ ብዙሕ ሓጊዝኩሞ፣ ብዙሕ ረዲእኩሞ፣ ብዙሕ ተስፋ ጌርኩምሉ፣ ብዙሕ ነገር ጌርኩምሉ ዝነብር ድንገት ክልወጠኩም ከሎ፣ ዝኣመንኩሞ፣ ብዙሕ ኢንቨስት ዝገበርኩምሉ፣ ብዙሕ ድማ በቃ ኣብ ህይወትኩም በቃ ከማኹም ርኢኹም ዝገበርኩሞ ነገር ግልብጥ ክብለኩም ከሎ፣ ሰውረና። ኣሜን። ኣብዛ ሞመንት እዚኣ ዳዊት ብኹሉ ዙርያኡ ኣዝዩ ዝኸበብሉ ሰዓት እዩ። እዚኦም ሰባት እዚኣቶም ድማ ብዳርባ እምኒ ከጥፍእዎ፣ ብዳርባ እምኒ እንታይ ክገብርዎ፣ ከጽንትዎ፣ ክወግርዎ ዝተላዕልሉ ሰባት ምኽሪ ዝመኸሩሉ ግዜ ነይሩ። በቃ ተስፋ ኣይነበሮን። ስለዚ ክወግእዎ ኣብ ዝበሉ ከነጥፍኦ ኣለና፣ እዚ ንዓና ኣጥፊኡ፣ ንደቅና ኣጥፊኡ፣ ኣንስትና ኣጥፊኡ፣ ነዛ ከተማ እዚኣ ብሓዊ እንዲድዩ ምንም ኣይረብሓናን ኢሎም እዚ ኩሉ ዝመጽዎ ድንገት ረሲዖም ከጥፍእዎ ብዳርባ እምኒ ዝበልሉ ሰዓት እዩ። ነፍሲ ኩሉ እቲ ህዝቢ ነፍሲ ወከፍ ብዛዕባ ኣወዳቱን ኣዋልዱን ስለ ተመረረ ንዳዊት ብዳርባ እምኒ ክቐትልዎ ይብሉ ነበሩ። ኣዝዩ ጨነቆ ይብል። ነፍሶም ንምብካይ ሓይሊ ክሳዕ ትስእን ተመሪሮም ተጨኒቖም ኣብ ሰዓት እዚ ኩሉ ጭንቀቶም ዘራግፍሉ ሓደ ሰብ ገባሪ ጽቡቖም ኣብዚ ዘብጽሖም ሰብ ናብኡ ተላዒሎም። ዳዊት ከኣ እንታይ ይብል መጽሓፍ ቅዱስ? ኣዝዩ ኣይሰማዕኹን። ሎማዓንቲ ኣየናይቲ ነፍሲ ትኸውን ኣብ ጭንቀት ዘላ? ኣብቲ ናይ ኣምሓርኛ ትብል ነገር ግን ተጨንቃ ለነበረች ነፍስ ሰላም ይሆንላታል። ኣሜን። ነታ ትጭነቕ ነፍሲ እግዚኣብሔር ሰላም ይገብረላ። ስለዚ መጽሓፍ ቅዱስ ኣይትጨነቑ ኢሉ ድዩ? ኦኬ። ምጭናቕ ባህርያዊ እዩ። ኣሜን ዶ ክሰምዕ? ሰብ እንድሕር በትን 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 ጭንቕንቕ ኢልዎ ይጭነቕ። ኣምላኽ ከኣ ይዕዘቦ። ኣብታ እዋን ጭንቂ ትገብራ ነገር፣ ኣብታ እዋን ጭንቅኻ ትምልሳ መልሲ፣ እትህባ ፊድባክ፣ እትህባ ነገር፣ ትዛረቦ ነገር፣ ትሰርሖ ነገር ኣምላኽ ዕዘቦ እዩ። ኣብ ጸበባ እቶ እንታይ ገበርክዎም ይብል መጽሓፍ ቅዱስ? ተዓዘብክዎም። ኣምላኽ ኣብ ክልተ ቦታ ይዕዘብ ባይ ዘ ወይ። ኣሜን ዶ? ሓደ ተዓዘቡኒ ዝበለ ምሽ? ኣምላኽ ዝዕዘበላ ቦታ ኢኻ እዚኣ። መዓስ? ነፍስኻ ምስ ተጨነቐት እትምልሶ፣ ነፍስኻ ምስ ተጨነቐት እትገብሮ፣ ነፍስኻ ምስ ጸበባ እትምልሶ ነገር ኣብ ቅድሚ እግዚኣብሔር ሚዛን የውህበካ እዩ። ኣሜን ዶ ክሰምዕ? ስለዚ ዳዊት ኣዝዩ ጨነቆ ይብል። መብዛሕትና ፌል ንገብር ኣብዛ ሞመንት እዚኣ፣ ኣብታ ናይ ጭንቀት ሰዓት ብንምልሶ፣ ብንዛረቦ፣ ብንሰርሖ ነገር እዩ። ብዙሕ ግዜ ነግሮም ነይረ፣ ናብ ዝነበርክዎ ፓስተራት ተኣኪቦም፣ እስኪ ገለ በለና ምስ በሉኒ፣ ኣነስ ሓደ ነገር እየ ዝፈልጥ ኢለ። ኣበይ ከይዶም እዚኦም ኣምላኽ ቀቢኡ ዘተንስኦም ሰባት? ንምድርና ተስፋ ይኾኑ እዮም፣ ንምድርና በረኸት ይኾኑ እዮም፣ ንምድርና በቃ እዚኣቶም በቃ ፈውሲ ይኾኑ እዮም ዝበልናዮም ሰባት ኣበይ እዮም ከይዶም ኢለ ክሓስብ ከለኹ ኣነ ንባዕለይ፣ ቅድሚ ቸርች ምምራሐይ ማለት እዩ። ኦኬ? ኣሜን። ዘማሪ ኮይኑ ዓዲ ዓዲ ክኸይድ ከለኹ ማለት እዩ። ከምዚ ቢኒ ዘለዎ ሕጂ ማለት እዩ። ኣበይ ኣለዉ እዞም ሰብ ጸጋ? ኣበይ ኣለዉ እዞም ቤተ ክርስቲያን ኤርትራ ዘዕበየቶም ሰብ ጸጋ ኢለ ምስ ሓሰብኩ፣ ዳሕራይ ቸርች ክመርሕ ምስ ጀመርኩ፣ ድንገት ድማ ኣብ ቸርች ዝመጽእ ነውጺ ኣሎ። ኣብቲ ነውጺ እቲ፣ ኣብቲ ነፍሱ ዝተጨነቐትሉ ሰዓት ዝምልሶ መልሲ ንሱ ወይ የቐጽሎ ወይ ድማ የትርፎ። ፓስተር፣ ብዛዕባ ፓስተር ዝዛረብ ብፍቕሩ ኣብዚ ምድሪ እዚ ከም ዝገዝአ እግዚኣብሔር ተዛሪብኒ። ሰፊሕ ልቢ ናይ ፍቕሪ ስለ ዘለዎ ገና ኸኣ ክገዝእ እዩ። ኣሜን። ሃሌሉያ። እዞም ሰባት እዚኣቶም ኣብዚ እዋን እዚ ዘዕበይዎም፣ ካብ ጸልማት መንጢሎም፣ ትምህርቲ ድሕነት ምሂሮም፣ ኣጠሚቖም፣ መንፈስ ቅዱስ ክምልኡ ጸልዮም፣ ኣገልግሎት ትሬን ገይሮም፣ ኣገልገልቲ ገይሮሞም፣ ኣብ ሓደ ብቑዕ ነገር ኣቐሚጦም፣ ልክዕ ክግልበጥዎም ከለዉ ማለት እዩ። ኣይተገልበጡ እንዲዮም? ኣይተገልበጡ እንዲዮም? ብዙሓት ተገልቢጦም። ልክዕ ምስ ተገልበጡኻ እትምልሶ መልሲ ኣብ ቅድሚ እግዚኣብሔር ናትካ ውድቀትን ናትካ ልምዓትን ኣብኣ እያ። ስለዚ ኣብ ህልኽ ዝኣተኻሉ ሰዓት፣ ህልኽ ዝኣተኻሉ ሰዓት ወዲቕካ ኣለኻ። ግብረ መልስኻ እንድሕር ህልኽ ብህልኽ፣ መን እያ እዚኣ? መን እዩ እዚ? ኢድካ ምስብሳብ፣ ኢዱ ምስብሳብ ተደኣ ኮይኑ ነገር ኣምላኽ ኣም ኣውት ኢሉ ወፂኡ ኣሎ። ሽዕኡ ጸጋ ብዙሓት ሰባት ተወቒዑ ኣሎ። ብዛዕባ ህልኽ ብዙሕ ለንቅነ ዛረብ ቀኒ ዋላ ሚድያታት ህልኽ ክፉእ እዩ። ህልኽ ኣምላኽ የብሉን። ህልኽ ኣምልኾ ጣዖት እዩ። ዳዊት ገጹ ይመለሰን፣ ናብ ኣቶቶም ገጹ ይመለሰን። እዚኦም ትማል ትማል ዕቤክንሲ፣ ትማል ትማል ሰብ ጌረክንሲ፣ ሕጂ እምነ ኸተልዕላለይ ኣይበለን። ኣዝዩ ጨነቆ ይብል። ኣዝዩ ምጭናቑ ግን ናበይ ይእትይዎ? ጽንሕ ኢላ ዘላ ጥቕሲ፣ ዳዊት ግና ብእግዚኣብሔር ኣምላኹ ጸንዐ። ናይ ኣምሓርኛ እንታይ እያ ትብል? ልቡን ኣበረታ። እቲ እንግሊሽ ከዓ David encouraged himself by the Lord of God. Encourage himself. ትግርኛ ግን ደስ ይብለኒ። ኣሜን፣ ደስ ይብለኒ። ልቡ ጸንዐ። እስኪ ልቡ ጸንዐ በሉ። ኦኬ። ኣብዚኣ እዋን እዚኣ ልብኻ ምጽናዕ ተድልየካ። ኣሜን ዶ? ልቡ ዝጸንዕ ሰብ፣ ብዙሕ ግዜ እዚኣ ጥቕሲ እዚኣ ሰሚዕናያ ክንከውን ንኽእል ኢና። ግን ሎሚ ግን ሓደ ነገር ብርሃን ክርኢ ኢና። ክብሪ ንኣምላኽ ይኹን። ስለዚ ሰብ እዚ ኣብ ኣዝዩ ዝጨነቀሉ ሰዓት ልቡ ብኣምላኹ እዩ ኣጽኒዕዎ። ጉዳዩ ምስ ኣምላኽ እዩ። መን ይጸውዐካ? ንሱ። መን እዩ ነዚ ኣገልግሎት ሸይምካ? ንሱ። መን እዩ ኣብዚ ቦታ እዚ ደው ኣቢልኪ? ንሱ። መን እዩ እዚ ጸጋ እዚ ሂብካ? ንሱ። ኩሉ ካብኡ ብኡ። ንስኻ መን ኢኻ? መን ኢኻ ንስኻ ብዛዕባ ርእስኻ ክዛረብ? ዳዊት ይፈልጥ እዩ። ካበይ ከም ዘልዓሎ እፈልጥ እግዚኣብሔር። ኣሜን። ስለዚ ሓደ ሰብ ብዛዕባ ርእሱ ዝዛረብ፣ ብዛዕባ ርእሱ ዝምጉት እንታይ ዝኾነ እዩ እንተ ደኣ ኢልኩምኒ? ዘይመተ። እስኪ ዘይመተ በሉ። ሓድሽ ስብከት ከዓ ኮነኩም እዩ እዚ። ዘይመተ ይዛረብ። ሓደ ናይ ኣምላኽ ሰብ ኣብዚ ቀረባ እዋን መፂኡ ነይሩስ በቲ መቃብር ኣሕሊፈዮ። ሕጂ ክሰብኽ ከሎ እቲ ዝጸመወ ናይ ጸጥታ ስፍራ መቃብር ኢሉ። ኣሜን፣ ኣሜን። እርዳእኩም ኢለ ሓንቀስ ኢሉ ከብርሃልኩም እየ። ሃሌሉያ። ስለዚ መጽሓፍ ቅዱስ ጎይታ የሱስ ክርስቶስ ሙሉእ ብሙሉእ ሞይቱ ስለ ዝነበረ፣ እስኪ ሞይቱ ስለ ዝነበረ፣ ነፍሱ ወፂኣ ስለ ዝነበረት ምስ ሰበርዎ ኣይተሰብረን። እዚ ኣብራኾም ቅድሚ ምሟቶም እቲ ሓደ ስለ ዘይሞተ ሽዑ ምስ ሰበርዎ ተሰይረ ይብል። የሱስ ክርስቶስ ግን ኣይተሰብረን። እስኪ የሱስ ኣይተሰብረን በሉ። ስለምንታይ ደይተሰብረ? ሞይቱ ስለ ዝነበረ። ዝሞተ ሰብ ኣብ ቤተ ክርስቲያን ሴርኒ፣ ሴራትኒ ዝብል ቋንቋ ካበይ ይመጽእ መሲሉ? ሴራትኒ፣ ኮስቶ ሴራትኒ፣ ኮስቶ ጎዲእኒ። ኣይመትካን ስለ ዝኾንካ ጥራሕ ኢኻ ተጎዲእኻ። ስለ ዘይመትካ ተጎዲእኻ። ንርእሱ ዝመውት ሰብ ንርእሱ ኣይነብርን። ኣነ ንስኻትኩም ምስ ክርስቶስ እንታይ ኮይንና ኢና? ኣቤት ጥቕሲ ኩላህና ኢና ንፈልጦ። ሜትና። እስኪ ሜትና በሉ። ኣነ ንርእሰይ ኣይነብርኒ። ስለዚ እንድሕር ኣብ ርእስኻ ዘይትነብር ኮንካ ተወግኡኻ ኣይትውጋእን ኢኻ። ዝበርሃሉ ሰብ ጥራሕ ጭብጨባ የምጽእ። ስለዚ ዳዊት ብኽልተ ነገር ልቡ ኣጽኒዑ። እዚአን እየ ክነግረኩም ሎማዓንቲ። ዳዊት ብኽልተ ነገር ልቡ ኣጽኒዑ። እተን ስብከት ኣብዚኣ እየን ዝጠቕለላ። ዳዊት ግና ልቡ ብእግዚኣብሔር እንታይ ገበረ? ጸንዐ። ብኸመይ ጸኒዑ? ሸፈፍ ኢና ንብላ ኩላ። ሎሚ ግን ክነግረኩም እየ። ንምንታይ ልቡ ጸኒዑ? እንተ ኢልኩምኒ ብኽልተ ነገር ልቡ ጸኒዑ። ኣሜን። ስለዚ ኣዝዩ ጨነቆ ርኢና ኣለና። ነቲ ናይ ጭንቂ ሰዓት ከመይ ገይሩ ከም ዝመለሶ ርኢና ኣለና። እግዚኣብሔር እዩ ዳኛ ኢሉ። ፍትሐይ ካበይ ዝወፅእ ኢሉ? ካብ እግዚኣብሔር ኢሉ። ሕነ ምፍዳይ ናይ መን እዩ? ናይ እግዚኣብሔር እዩ። ሕነ ምፍዳይ ናትካ ኣይኮነን በልዎ። በልዎ። ሕጂ ሎማዓንቲ ክትጅምርዎ ኢኹም። ሕነ ክትፈድዩ ኢልኩም፣ ኢድኩም ሰብሲብኩም፣ ሕነ ክትፈድዩ ኢልኩም፣ ጠበቓ ዝኸድኩም፣ ሕነ ክትፈድዩ ኢልኩም፣ ቤት ፍርዲ ዝኸድኩም፣ ሕነ ክትፈድዩ ኢልኩም፣ ናፍትን ናፍትን ዝኸድኩም ሰባት ሎማዓንቲ ኩሉ ፋይላትኩም ስሓብዎ። ሕነ ምፍዳይ ናይ መን እዩ? ተደይኮነ ኣምላኽ የለን ክትሰዓር ኢኻ። ፒሪየድ። እሺ፣ ዳዊት ግና ብእግዚኣብሔር ኣምላኹ ጸንዐ። እዚኣ ሕዙለይ። ኣሜን። ብኽልተ ነገር እዩ ጸኒዑ። ቀዳማይ ልቡ ኣብታ ልክዕ ሰዓት፣ ናይ ክፍእቲ ሰዓት፣ ናይ ጭንቂ ሰዓት ዳዊት ልቡ ኸጽንዕ ዝገበሮ፣ ዋው፣ መን እዩ ዝብጽሐኒ ኢሉ ናይ ትማሊ ብምዝካር፣ እስኪ ናይ ትማሊ ብምዝካር በሉ። ኣምላኽ ካበይ ከም ዘልዓሎ ብምዝካር፣ ኣምላኽ ካበይ ከም ደተንስኦ ብምዝካር፣ ኣምላኽ ከመይ ኢሉ ምስ ኣንበሳ ከም ዝገጠመሉ ብምሕሳብ፣ ኣምላኽ ከመይ ኢሉ ምስ ድቢ ከም ዝገጠመሉ ብምሕሳብ፣ ኣምላኽ ከመይ ኢሉ ምስ ጎልያድ ከም ዝገጠመሉ ብምሕሳብ፣ ኣምላኽ ሓሳእን ክልተ ሻዕን ሰለስተ ሻዕን ካብ ኢድ ሳኦል ከመይ ገይሩ ከም ዘምለጦ ብምሕሳብ፣ ኣብኡ ዘይጠፋእኩ ኣብዚ ኣይጠፍእን እየ ዝብል ሰብ ጥራሕ ደው ኢሉ ኣይጠፍእን እየ ይበል። ትማሊ ሓዊ ዘይበልዓካ፣ ትማሊ ዘጥፍእ ዘየጥፍኣካ ከመይ ጌርካ ሕጂ ትጠፍእ? ከመይ ጌርካ በዚኦም ንስኻ ዘዕበኻዮም ሰባት፣ በዚኦም ኩነታት፣ በዞም ኣማልቃውያን፣ በዚኦም ካልኦት ካልኦት ከመይ ጌርካ ትጠፍእ? ከጥፍእ ዝኽእል ሓይሊ ጎልያድ ዘየጥፍኣካስ ከመይ ጌርካ ትጠፍእ? እስከ ኣይጠፍእን ይበል። ልቡ ጸንዐ። ኣምላኽ ካበይ ከም ዘልዓሎ። እስኪ ናይ ትማሊ ሕሰብ፣ ምለስ ኢልካ ሕሰብ እስኪ። ኣምላኽ ካበይ ኣውጺእካ? ካበይ ናይ ጎሆር እቶን እግዚኣብሔር ከም ዘውጻና። ኣሜን። ብፍላይ ኣብቲ ኣብ ኤርትራ ዝነበርና ሰባት ንሕና ንዝክሮ ብዙሕ ነገር ዝሓለፍናዮ ዝወጸናዮ። ኦሮማይ ኢለ ሞተይ ክጸባበ፣ ንምጥፈአይ እውን ሓዊ እናተፍአ፣ ብዘይ ፍልጠት ምኽርኻ ዘጸልምቶ መን እዩ? ንዝመደብካዮ ዝኽልክሎ መን እዩ? ዝኽልክሎ መን እዩ? ኦሮማይ ኢለ ሞተይ ክጸባበ፣ ንምጥፈአይ እውን ሓዊ እናተፍአ ማለት ተረዲእኩም ኣሎ። ዱም ይብል ኣብዚ ቅድሜና። ኣብ ቅድመይ 1000፣ ኣብ የማነይ ድማ እንታይ ኢሉ? ኣባይ ግና፣ ኣባይ ግና። እና ትማሊ ዘይበጽሐ ከመይ ገይሩ ሕጂ ብዚ ከብጽሓኒ? ኣነ ብኣክሲደንት ኣይመውትን እየ እስከ በሉ። ዕድመ ጸጊበ እየ ዝመውት። ቃል ኣምላኽ ኢና ንእውጆ ንሕና። ናይ ሰነፋት ምኽሪ ንእውጅ ኢና። ዶክተር ብዝበሎ ኣይትመውትን ኢኻ። ትማሊ ብምሕረቱ ዝሰሓበካ ኣምላኽ ሎሚ ኣይደክምን እዩ። እረ ኣይደክምን እዩ። ኣይልወጥን እዩ። ኣይልወጥን እዩ። ስለዚ ኣብቲ ተጨነቐካ ሰዓት፣ ዶኳትር ዝኾነ ነገር ክብሉኻ ከሎ፣ ሰባት ገለ ክብለካ ከሎ፣ ሰይጣን ገለ ክብለካ ከሎ፣ ኩነታትካ ጭንቕ ዝበለካ ሰዓት፣ ምሕረት እግዚኣብሔር ዘክር። ትማሊ ከመይ ከም ዘዘከረካ፣ ከም ዘልዓለካ፣ ከመይ ከም ዘውጻካ፣ ከመይ ከም ተበጀወካ ሕሰብ። ኣሜን። ኢየሱስ ጎይታ እዩ። ዳዊት ብኣምላኹ ልቡ፣ እዚኣ ትምህርቲ። እታ ካልኣይቲ ድማ ብዛዕባ ጽባሕ እግዚኣብሔር ዝሃቦ ቃል ተስፋ ኣለዎ። እቲ ቃል ተስፋ ከይተፈጸመ ከመይ ኢሉ መውት? ሓደ ካብቲ ልብኻ ገጥ ዘብሎ ትማሊ ምሕረት እግዚኣብሔር ብምሕሳብ፣ ጽባሕ ከኣ እግዚኣብሔር ብዝሃበካ ቃል ተስፋ እሱ ከይተፈጸመ ኣይመውትን እየ እስከ በል። በዓል ራእይ መውትን እዩ ሓቀይ። እቲ ራእይ ዝሃበ መን እዩ? እግዚኣብሔር ናይ ኪዳን ኣምላኽ ስለ ዝኾነ፣ እቲ ራእይ ክሳዕ ዝፍጸም፣ እቲ ራእይ ክሳዕ ዝትግበር እግዚኣብሔር ኣይሓድገካን፣ ዕሽሽ እውን ከቶ ኣይብለካን እንድሕር ኢሉ፣ መን እዩ ዝቃወመካ ንዓኻ? መን እዩ ዝለዓለካ? ሰራዊት እኳ እንተዝለዓል እንታይ ኣለኒ? እምነት ኣለኒ። እምነት ካበይ ይመጽእ? ካብ ምስማዕ። ምስማዕኸ? ቃል እግዚኣብሔር። ብቓል ተስፋ ኢኻ ትጸንዕ። ስለዚ ኩሉ ግዜ ፈርከሽ ዝብል ሰብ ቃል ዘይብሉ ሰብ እዩ። ፈርከሽ ዝብል ሰብ ናይ ትማሊ ዝርስዕ ሰብ እዩ። ዳዊት ግን ብኣምላኹ ልቡ፣ ስለዚ ኣምላኽ ዝሃቦ ቃል ተስፋ ነይሩ። ንዘለኣለም ኣብ ኪዳን ከም ዘቑሞ እግዚኣብሔር ተዛሪብዎ። ግርም ክብለኩም፣ ነታ ሰዓት እቲኣ ብኣምላኹ ጸኒዑ ተደይሰግራ ነይሩ፣ ሓንቲ ምዕራፍ ከይከደ፣ እታ ኣብ ሳኦል ዝነበረት ኣኽሊል፣ እታ ኣብ ሳኦል ዝነበረት ክራውን ናብ ቤቱ ይምመጸትን ነይራ። ሪኦም ንእሽተይ ሰኣን ምዕጋስ ክራውን ተምልጠካ። ብኣምላኽካ ልብኻ ብደይ ምጽናዕ ነቲ ተዋህበካ ቃል ተስፋ። እዚ ቃል እዚ ኣብ መጽሓፍ ቅዱስ ዘሎ ቃል ተስፋ ኩሉ ንዓይ እዩ እስከ በል ዓው ኢልካ። በቃ። ስለዚ ኣንጻር ግራቪቲ እንዳኸድካ ኢኻ ትኸይድ። እቲ ሓቂ ዝመስል ፋክት ክዛረብ ከሎ ከምዚ ኾንካ ኢኻ፣ ሓሚምካ ኢኻ፣ ነገር ከምዚ ኸውን ኣሎ፣ ከምዚ ይልወጥ ኣሎ፣ ከምዚ ኸውን ኣሎ፣ ከምዚ ኸውን ኣሎ ክብለካ ከሎ፣ ነስኻ ድማ ነቲ ሓቂ ዝኾነ ቃል ኣምጺኻ፣ እዚ ቃል ኣምላኽ ከምዚ እዩ፣ ቃል ኣምላኽ ከምዚ እዩ፣ ቃል ኣምላኽ ከምዚ እዩ። ንኣብነት እንድሕር ዶክተር እዝን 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 ሓሚምካ ኣለኻ፣ ኣብዚ ቀረባ እዋን ክትመውት ኢኻ ተይልካ፣ መጽሓፍ ቅዱስ ጠቒስካ ድማ ብቑስሉ ብስምብራቱ፣ ወይለይ ኣለኹም ዲኹም? ብቑስሉ ብስምብራቱ። እዚ ጥቕሲ እንድሕር ዘይሓዝኩሞም፣ ብቑስሉ ሓውየ እስከ በሉ። ብስምብራቱ ድማ ተፈዊሰ። እዚ ንጎ ንጎ ኣውጅዎ፣ ብቑስሉ ሓውየ፣ ብስምብራቱ ድማ ተፈዊሰ። ስለዚ እዚ እቲ ሓቂ እዩ። እቲ ዶክተር ዝብለካ ምናልባሽ ኩሉ ክእል እዩ፣ ግን ፋክት እዩ። እቶም ሰባት 10 ሰባት ዝረኣይዎ እኮ ሓቂ እዩ እኮ። ንሳቶም ኣብ ቅድሚኦም ከም ኣንበጣ እዮም። ፋክት እዩ እሱ። እቲ ዝረኣይዎስ ፋክት እዩ። እቲ ሓቂ ግን ኣምላኽ ንደቂ እስራኤል ዝበሎም ቃል እዩ። ኣሜን። ስለዚ በቲ ዝሃበካ ቃል ተስፋ ልብኻ ኣጽንዕ። ንገርዎ ነቲ ብጎንኹም ዘሎ። ብሩህ ድዩ? ስለዚ ዳዊት ብኣምላኽ ልቡ ናይ ትማሊ ብምሕሳብን ናይ ጽባሕ እስከ ኣምላኽ ተስፋ ቃል ኣትዩለ እዩ ንዓይ ዝብል ሰብ እስኪ። ኣምላኽ ዝሃበኒ ቃል ተስፋ ኣሎ። ኣምላኽ ዝበለኒ ቃል ተስፋ ኣሎ። ኣምላኽ ዝሃበኒ ቃል ተስፋ ኣሎ። ንሱ ኸይረኣኹ በሉ ኣይጠፍእን እየ። ንሱ ኸይረኣኹ ኣይመውትን እየ። ስለዚ ኪድ ምስ በለ እታ ክራውን ድሕሪ ሓደ ምዕራፍ እያ መጽያቶ። ድሕሪ ሓደ ምዕራፍ እስኪ በሉ፣ ሓደ ምዕራፍ ምስ ከድካ እታ ክራውን ናባኻ ክትመጽእ እያ። ብርግጽ ድማ ኣርኪብዎም እዩ። ብርግጽ ድማ ምርኩኡ ዘበለ ኩሉ እንታይ ገይርዎ እዩ? ኣምሊስዎ እዩ። ልቡ ተደይ ጸንዕ ነይሩ ግን ኣይመምለሶን። ስለዚ ሎሚ ምርኮኻ ከተምልሶ ኢኻ። ስለምንታይ? ልብኻ ብኣምላኽ ስለ ዝጸንዐ። ካብ ዘለናዮ ደው ንበል። እዚ ዘለኽዎ እውን ተኾነ ምሕረትካየ ኣብዚ በጺሐ። እዚ ዘለኽዎ እውን ተኾነ ምሕረትካየ ኣብዚ በጺሐ። ሃሌሉያ። ያ፣ እዚኣ መዝሙር እዚኣ ልክዕ ሳልሳይ ወራር ምስ ወጻኹ ዝተዋህበትኒ መዝሙር እያ። ብርግጽ እግዚኣብሔር ምሳና ተዘይነብር። ሃሌሉያ። ክብሪ ንኣምላኽ ይኹን። እስኪ ኮፍ በሉ ሓንሳብ፣ ጎይታ ይባርኩም። እዚ ንሕና ዝሰዓብናዮ ጎይታ፣ እዚ ንሕና ህይወትና ብምሉኡ፣ ዘመንና ብምሉኡ፣ ምርጫና ዝገበርናዮ ኢየሱስ ዘዋጽእ ኢየሱስ እዩ። በቃ ካልእ ዋላ ሓደ ኣብ ዘመንና ዝረኣናዮ ነገር ዋላ ሓደ ነገር የለን። ተስፋ ክህበና ዝረኣናዮ ነገር የለን። ህይወት ክህበና ዝረኣናዮ ነገር የለን። ሰላም ክህበና ዝረኣናዮ የለን። ዕረፍቲ ክህበና ዝረኣናዮ ዋላ ሓደ ነገር የለን። እዚ ኢየሱስ እዚ ግን ርኢናዮ ኣብ ህይወትና። ኣይገደፈናን ኣይጠንጠነናን ድማ። ሎሚ ኩላህና ንጸሊ፣ ርእስና ኣድኒና። እዚ ውሳኔ ዘይወሰንካ፣ እዚ ውሳኔ ዘይወሰንኪ ሰብ እንድሕር ኣለኺ፣ ምናልባሽ ቤት ኣምላኽ ትመጽእ ትኸውን ኢኻ፣ ግን እንድሕር ዲሳይድ ዘይገበርካ፣ እንድሕር ዘይወሰንካ፣ ምናልባሽ ተነጊርካ ኸውን ብዙሕ ግዜ፣ ግናኸ ውሳኔ ኣይወሰንካን ትኸውን ትኽእል እያ። ብዙሕ ግዜ ተነጊርኪ ውሳኔ ኣይወሰንክን ክትኮኒ ትኽእል ኢኺ። ሎሚ ግን በቃ እዚ ዝበልካዮ ቃል ህያው ቃል እዩ። በቃ ኣነ ነዚ ኣምላኽ እዚ ክስዕቦ ወሲነ ኣለኹ። እዚ ህይወት ይሕሸኒ ዝብል ሰብ ኣብ ማእከልና እንድሕር ኣሎ፣ ኢዱ ምልክት ጥራሕ የርእየኒ። ኢድካ ምልክት ጥራሕ፣ ኢድኪ ምልክት ጥራሕ ክርኢ ይደሊ እየ። ምኽንያቱ ኩላህና፣ ጎይታ ይባርኽኪ፣ ኩላህና ከምኡ ኢልና ኢና። ሓፍ ኣብሎ ኢድካ፣ ሓፍ ኣብልዮ ክርእየኩም ስለ ዝደሊ። እግዚኣብሔር ይባረክ እዩ ማማ። እግዚኣብሔር ይባረካ። ሎማዓንቲ እዛ መድሓን እዚኣ ክውስን እየ። ኣነ እዚ የሱስ እዚ ኣብ ህይወተይ ጎይታ ገይረ ክሸሞ፣ ኣነ ክድሕን እደሊ ኣለኹ፣ ኣነ ናይ ዘለኣለም ህይወት ክረክብ ይደሊ ኣለኹ ዝብል ሰብ ጥራሕ ውሳኔኡ ሎማዓንቲ ምሉእ ብምሉእ ዝገበረ ሰብ ኢዱ ሓፍ የብለለይ። ምልክት ጥራሕ ክርኢ ይደሊ ኣለኹ። ሓፍ ኣብሉለይ። ኢድኩም ሓፍ፣ ኣጆኹም፣ ምንም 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 ክስታይ ኣይኮነን። ንሕና ኩላህና ብውሳኔ ብምርጫ ኢና ናብዚ የሱስ እዚ መጺና። ስለዚ እዚ ምሕረቱ ዘይተወድአ ኣምላኽ ንዓኻ ክቕበለካ እዩ። ዝኾነ ይኹን ሓጢኣትካ፣ ዝኾነ ይኹን በደልካ፣ ኣበሳኻ ይቕረ ኢሉ፣ ኣጽርዩ፣ ብደሙ ሓጺቡ፣ ስለኻ ኣብ መስቀል ሞይቱ፣ ስለኺ ኣብ መስቀል ተሰቕለ። ፍቕሩ ድማ ዝሃበካ፣ ፍቕሩ ድማ ዝገለጸልኪ እዚ የሱስ እዚ ሎሚ ይዕድመካ ኣሎ። ስለዚ ምርጫኹም ኢየሱስ ዝገበርኩም ሰባት፣ ካልኦት ኩላህና ደኒና ንጸሊ። እቶም ኢድኩም ሓፍ ዘበልኩም ደው በሉ፣ ብዘለኹሞ ደው በሉ፣ እጆኹም ደው በሉ። እቶም ኢድኩም ሓፍ ዘበልኩም፣ ጎይታ ባርኽካ፣ ጎይታ ባርኽኪ፣ ሓፍ በሉ እጆኹም። ምርጫኹም ኢየሱስ እዩ። ምንም ምንም ዘፍርሕ ምንም ነገር የብሉን። ኣጆኹም ሓፍ ዘበልኩሞ ኢዳውኩም ርእየኩም እየ። ደው በሉ እጆኹም፣ ደው በሉ እጆኹም። ምንም ኣይኮ ኣብ ዘለኹሞ ከጸልየልኩም ስለ ዝደሊ። ካልኦት ንጸሊ፣ ካልኦት ንጸሊ፣ ካልኦት ንጸሊ። ርእስና ኣድኒና። ሓፍ በሉ እጆኹም፣ ክርእየኩም እደሊ። ኣጆኹም ሓፍ በሉ። እዚኣ እታ መዓልቲ ምድሓን እያ። እዚኣ እታ መዓልቲ ምድሓን እያ። ሕጂ እያ እታ መዓልቲ ምድሓን። መዓስ እያ እታ መዓልቲ ምድሓን? ሕጂ እያ። ስለዚ ሕጂ ንሰይጣን ከይሰማዕኩም እምቢ ኢልኩም ንዓለም፣ እምቢ ኢልኩም ንሓጢኣት፣ እምቢ ኢልኩም ንሰይጣን ህይወት ዘለኣለም ትቕበሉላ መዓልቲ እያ። ደው በሉ እጆኹም፣ ደው በሉ። ውሳኔኹም ኢየሱስ ዝገበርኩም ሰባት። ጽበየኩም እየ ዘይጠዓሰላ መዓልቲ ምድሓነይ ዝረኸብኩላ ቅሳነት ኣብ ልበይ መግለጺ ስኢነ ንኽገልጽ ፍቕሩ ናይ ብሕተይ የሱስ ኣብ ልበይ ሰሪሩ።